ኣብናይ ሎሚ ቪድዮና ብንእስነትና ብሃንቀውታ ንጽበዮ ዝነበርና ኣብ ህይወትና ድማ ኣዝዩ ዓሚቕ መንፈሳውን ስነ ኣእምራውን ትርጉም ዘለዎ ዓብይ በዓል ኢና ክንርኢ። ሎሚ ናብ ከረን ታቦር ክንጓዓዝ ኢና። ብዛዕባ ደብረ ታቦር ብባህላዊ ኣጸዋውዕኡ ድማ ቡሄ ክንዘራረብ ኢና። እሞ ንድሕሪት ተመሊስኩም ናይ ቁልዕነትኩም ግዜኹም ዘክሩ። ናይ ክረምቲ ዝናብ ክሃድእ ጭቃ ምስ ጨነወ ሰማይ ግምኡ ገፊፉ ብርሃን ክቐድድ ድምፂ ጭጉራፍ ነቲ ዓዲ ከናውጾ ኣዴታትና ኣብ ዙርያ እቶን ኮይነን ሙልሙል ክስንክታ እቲ ፍሉይ ድባብ ይዝከረኩም ዶ? ሆያ ሆዬ እናበልና ምሳዕርኽትና ዝዞርናሉ ናይ ንጽህና ዘመን። ነገር ግን ካብዚ ጽቡቕ ባህላዊ ተዘክሮ ድሕሪት ዓለም ዝቐየረ ታሪክ ወዲ ሰብ ዝገልበጠን ናይ ኩላትና መዓልታዊ ህይወት ዝትንክፍን ኣዝዩ ዓሚቕ ዝኾነ ምስጢር ከም ዘለዎ ትፈልጡ ዶ? ቡሄ ማለት እንታይ ማለት እዩ? ጭጉራፍ ስለምንታይ ይጭድር? ሽግኸ ስለምንታይ ይውላዕ? ልዕሊ ኩሉ ድማ ጎይታናን መድሓኒናን ኢየሱስ ክርስቶስ ነዚ ዓብይ ምስጢር ንምግላጽ ስለምንታይ ከረን ወይም እምባ መረጸ? ኣብዚ መደብና ሎሚ ኣብ ናይ መነባብሮ ቃልሲ ኣብ ጭንቀትን ድኻምን ዘለኹም ኩልኹም ናይ ባዕልኹም ከረን ታቦር ክትድይቡን ህይወትኩም ብብርሃን ክልወጥን ዝገብር ሓያል መልእኽቲ ኣለዎ። ስለዚ ነፍሲ ወከፍ ቃል ብጽሞና ክትከታተሉኒ ብኽብሪ ዕድም። ጉዕዞና ጀሚራ። ጎይታ ስለምንታይ ከረን መረጸ? ቅድሚ ኩሉ ሓደ ሕቶ ንሕተት። ጎይታና መድሓኒና ኢየሱስ ክርስቶስ ክብሩን መለኮቱን ንምግላጽ ስለምንታይ ከረን መረጸ? ስለምንታይ ኣብ ጎልጎል ወይ ኣብ ውሽጢ ቤተ መቕደስ ዘይምገበሮ? ኣብ መንፈሳዊ ዓለም ከረን ናይ ድኻም ትዕግስቲ ጸሎትን ካብ ጫውጫውታ ዓለም ምፍላይን ተምሳሌት እዩ። ሎሚ ኩላትና ኣብ ህይወትና እንድይዎ ናይ ነፍሲ ወከፍ ና ከረን ኣሎና። ከረን ታቦር ቁመቱ ኣዝዩ ነዊሕ ንምድያው ኣጸጋሚ ጉልበት ዝፈታተን ስፍራ እዩ። ጎይታና ኢየሱስ ክርስቶስ ነቶም 3 ደቀ መዛሙርቲ ማለት እውን ጴጥሮስ ያዕቆብን ዮሐንስን ሒዙ ናብዚ ከረን ክብገስ ከሎ ሓደ ዓብይ ናይ ህይወት ሓቂ ይምህረና ነይሩ። መለኮታዊ ብርሃን ንምርኣይ ካብ ምድራዊ ምቾትኻ ክብ ክትብል ኣለካ። መብዛሕትና ኣብ ህይወትና ዓብይ ለውጢ ንደሊና። መነባብሮና ክቕየር፣ መንፈሳዊ ህይወትና ክዓቢ፣ ስድራ ቤትና ብሰላም ክመልእ ንምነ። ግናኸ ነቲ ከረን ክንድይብ ኣይንደሊን ኢና። ጸሎት ይደኽመና፣ ትዕግስቲ ይሰኣነና። ናይ ዓለም ጫውጫውታ ገዲፍና ምስ ኣምላኽ ክንበይንና ክንኸውን ይኸብደና። ደብረ ታቦር ዝነግረና ቀዳማይ ሓቂ ብዘይ ድኻምን ትዕግስትን ዝርከብ ክብርን ዓወትን ከምዘየለ እዩ። ደቀ መዛሙርቲ ረሃጾም አንጢቦም ነቲ ጸድፊ ዝመልኦ ከረን እንተዘይድይቡ ነይሮም ነቲ ድንቂ ዝኾነ ብርሃን ፈጺሞም ኣይምርኣይዎን ነይሮም። መለኮታዊ ለውጢ ኣብ ጫፍ ከረን። ናብ ጫፍ እቲ ከረን ምስ በጽሑ ዝኾነ ነገር ግና ኣእምሮ ወዲ ሰብ ዝሓልፍ ነይሩ። ቅዱስ መጽሓፍ ክነግረና ከሎ ኣብ ቅድሚኦም ተለወጠ፣ ገጹ ከኣኒ ከም ፀሓይ በርሀ፣ ክዳኑ እውን ከም ብርሃን ጻዕዳ ኾነ ይብለና። እሞ ሕሰብዎ፣ ፀሓይ እኳ ብደመና ተሸፈነ እያ። ናይ ክርስቶስ ብርሃን ግና ማንም ክሽፍኖ ዘይኽእል ንደቀ መዛሙርቱ ብግንባሮም ዘድፈአ ካብዚ ዓለም ዘይኮነ ፍጹም ጻዕዳነትን ጸዳልን ዘለዎ ብርሃን ነይሩ። እዚ ስለምንታይ ኮይኑ? ኣብቲ ዘመን ሰባት ክርስቶስ መን ምዃኑ ተጠራጢሮም ነይሮም። ገሊኦም ኤልያስ እዩ፣ ካልኦት ኤርምያስ እዩ፣ ገሊኦም ድማ ነቢይ እዩ ይብሉ ነበሩ። ጎይታ ግና ኣብ ከረን ታቦር ኣምላኽነቱ ፈጣሪነቱን ናይ ኩሉ ጎይታ ምዃኑን ብግብሪ ኣርኣዮም። ኣብ ውሽጡ ተሰዊሩ ዝነበረ መለኮታዊ ግርማ ወፀ። እዚ ንዓና እንታይ ትርጉም ኣለዎ? ናይ ከረን ታቦር ብርሃን ኣብ ውሽጥና ዘሎ ጸልማት ዝገፍፍ ብርሃን እዩ። ሎሚ ህይወትኩም ብሓጢኣት፣ ብጭንቀት፣ ብድኽነት ወይ ብሕማም ጸልማት ተዋሒጡ ክኸውን ይኽእል እዩ። ግናኸ ገጹ ናባኹም ምስ ዝመልስ እቲ ኣብ ታቦር ዝበርሀ ብርሃን ኣብ ህይወትኩም ምስ ዝፍንጥቕ ኩነታት ኩሉ ይቕየር፣ ጸልማት ብብርሃን ይወሓድ። ኣብ ማእኸል እዚ ኣደናቂ ፍጻመ ክልተ ዓበይቲ ኣጋይሽ መጹ፣ ሙሴን ኤልያስ። እዚ ብኣጋጣሚ ዝኾነ ኣይኮነን፣ ኣዝዩ ዓሚቕ ዝኾነ ምስጢር ኣለዎ። ሙሴ ካብ ዝመውት 1500 ዓመታት ሓሊፍዎ ነይሩ፣ ካብ መቓብር እዩ መጺኡ። ኤልያስ ድማ ሞት ኸይረኣየ ብናይ ሓዊ ሰረገላ ናብ ብሔረ ሕያዋን ካብ ዝዓርግ
ኣስታት 900 ዓመታት ገይሩ ነይሩ ዝመፀ ካብ ሰማይ እዩ ጎይታና ንሙሴ ካብ መቃብር ንኤልያስ ካብ ሰማይ ፀዊዑ ምስኡ ክዘራረቡ ደቀ መዛሙርቱ ኣርኣዮም እዚ ማለት እንታይ ማለት እዩ ኣነ ናይ ሙታንን ህያዋንን ኣምላኽ እየ ማለት እዩ ሙሴ ወኪል ሕጊ እዩ ሕጊ ዝተቀበለ ኤልያስ ወኪል ነቢያት እዩ ዓብይ ነቢይ ስለዚ ሕግን ነቢያት ዝምስክሩለይ ዝተጸበዩንን ዝሰበኹንን መሲሕ እየ ኢሉ የረጋግጸሎም ነይሩ እሞ ልብ ይበሉ ገለና ህይወትሲ ከም ሙሴ ሞይቱ ተቐቢሩ እዩ ፍታሕ የብሉን ኢልና ተስፋ ንቆርጽ ካልኦት ድማ ትምኒት ከም ኤልያስ ርሒቑ ሰማይ ተንኪዩ ክበጽሖ ኣይኽእልን እየ ንብል ግናኸ እቲ ናይ ከረን ታወር ጎይታ ነቲ ዝተቐብረ ጸገምኻ ካብ ታሕቲ ኣውፂኡ ነቲ ዝረሓቐ ትምኒትካ ካብ ላዕሊ ኣውሪዱ ብሓባር ከዕርየልካ ዝኽእል ኩሉ ዝኽእል ኣምላኽ ምዃኑ እዩ ዘርእየካ ዘሎ ኣብዚ ናይ ኩላህና ባህሪ ህይወት ዝውክል ሓደ ፍጻመ ተፈጥረ ቅዱስ ጴጥሮስ ነቲ ብርሃን ነቲ ሰማያዊ ሓጎስ ነቲ ሰላም ምስ ረኣየ ሓደ ነገር ተመነየ ጎይታይ ኣብዚ ምዃን ንዓና ጽቡቕ እዩ እንተደሊኻስ ኣብዚ 3 ዳስ ክንሰርሕ ሓደ ንዓኻ ሓደ ንሙሴ ሓደ ድማ ንኤልያስ በለ ጴጥሮስ ናብ ታሕቲ ምውራድ ኣይደለየን ኣብዚ ከረን ይኣኽለኒ ኣብዚ ንንበር ናብ ናይ ዓለም ጫውጫውታ ናብ ሮማውያን ኣከብቲ ግብሪ ናብ ናይ ኣይሁድ ክርክር ኣይምለስን እየ በለ ወዲ ሰብ ኩሉ ግዜ ካብ ጸገም ምህዳምን ኣብ ውሽጢ ምቾት ምሕባእን እዩ ዝደሊ ቤተ ክርስቲያን ክንኸይድ ክንጽሊ ወይ መንፈሳዊ መጽሓፍ ክነንብብ ውሽጥና ብሰላም ይመልእ ሽዑ ኣብዚ ጥራይ እንተዝተርፍ ንብል ግናኸ ክርስትና ኣብ ከረን ዳስ ሰሪሕኻ ምሕባእ ኣይኮነን ክርስትና ነቲ ብርሃን ነቲ ሰላም ተቐቢልካ ናብ ታሕቲ ምውራድ ናብ ሕብረተሰብ ምጽምባር ንዝጠመ ምብላዕ ንዝሓመመ ምጽላይ ዝሓትት ናይ ተግባር ህይወት እዩ እግዚአብሔር ነቲ ናይ ጴጥሮስ ሕቶ ኣይተቐበሎን ምክንያቱ ጎይታ ገና ኣብ መስቀል ዝኸፍሎ ናይ ዓለም ድሕነት ዋጋ ኣብ ቅድሚኡ ይጽበዮ ነይሩ እዩ ዳስ ሰሪሕና ኣይንቕመጥን ነቲ ብርሃን ሒዝና ናብ እቲ ጸልማት ዓለም ኢና ንወርድ በለ ንዕኡ ሰምዕዎ ጴጥሮስ ዳስ ንስራሕ ኢሉ እናተዛረበ ከሎ ብሩህ ደመና መጺኡ ኸደኖም ካብቲ ደመና ድማ ከምዚ ዝብል ድምጺ ወፀ ብኡ ዝሕጎስ ዝፈትዎ ወደይ እዚ እዩ ንዕኡ ሰምዕዎ ፈተውተይ እዚ ቃል ሎሚ እውን ንዓና ይንገራሉ ንዕኡ ሰምዕዎ ኣብዚ ዓለም ክንደይ ድምጽታት ኣሎ ድምጺ ፖለቲካ ድምጺ ማሕበራዊ መራኸብታት ድምጺ ጭንቀትን ተስፋ ምቁራጽን ናይ ሰባት ሓሜትን ትችትን እዚ ኩሉ ንእዝንና ኣጽሚምዎ እዩ ሎሚ ቤትና ሰላም ዝሰኣነ መነባብሮና ዝተዘርገ ሓዳርና ዝተናወፀ ስማዕ ዘይነበሮ እናሰማዕና ክንሰምዖ ዝግባአና ድምጺ እግዚኣብሔር ግና ሸለል ስለ ዝበልና እዩ ኣቦ ንዕኡ ስምዕዎ ክብል ከሎ ናይ ህይወትኩም መምርሒ ካብ ቃል ክርስቶስ ካብ ወንጌል ውሰዱ ማለት እዩ ጨንቀካ ከሎ ንዓርክኻ ቅድሚ ምስማዕኻ ንዕኡ ስምዓዮ ገንዘብ ክሓጥረካ ከሎ ንሰብ ሞያ ቁጠባ ቅድሚ ምስማዕኻ ናይ ኩሉ እዋን ዝኾነ ንዕኡ ስምዓዮ ሰባት ክጸልኡኻን ከግልሉኻን ከለው ናይ ውሽጥኻ ፍርሒ ቅድሚ ምስማዕኻ ኣነ ክሳብ መወዳእታ ዓለም ምሳኻትኩም እየ ዝብል ንዕኡ ስምዓዮ ሕጂ ድማ ካብዚ ልዕል ዝበለ መንፈሳዊ ከረን ወሪድና ደብረ ታቦር ብኸመይ ከም ዝኽበርን ናይ ባህልና ዓሚቕ ትርጉም ንርአ ኣዝዩ ዘደንቕ ነገር ኣቦታትና ነቲ መንፈሳዊ ምስጢር ምስ ባህላዊ ትውፊት ኣዋሂዶም ምዕቃቦም እዩ ቡሄ ማለት ብግእዝ ብርሃን ገላጻ ወይም በራህ ማለት እዩ ኣብ ክረምቲ እዋን ሰማይ ብደመና ተሸፊኑ ዝናብ ክዘንብ ጭቃ ክበዝሕ ይጸንሕ ግናኸ 13 ነሓሰ ማለቱን በዓል ደብረ ታቦር ክበጽሕ ከሎ ናይ ክረምቲ ጸልማት ይቕንጠጥ ሰማይ ይግለጽ ብርሃን ይቕደድ ተፈጥሮ ባዕላ ናይ ክርስቶስ ብርሃን ምግላጽ ትምስክር ኣብዚ በዓል ጎሊሆም ዝረኣዩ 3 ቀንዲ ትውፊታት ኣለዉ ቀዳማይ ድምጺ ጭጉራፍ ወይም ኩርባጅ ብዙሓት ንጭጉራፍ ከም ተራ ናይ ቆልዑ ጸወታ እዮም ዝርእይዎ እቲ ምስጢር ግና ዓሚቕ እዩ ጎይታና ኣብ ከረን ታቦር ክብሩ ክገልጽ ከሎ ኣቦ ካብ ደመና ኮይኑ ክዛረብ ከሎ ድምጹ ከም ነጎድጓድ የስገምግም ነይሩ ንደቀ መዛሙርቱ ብግንባሮም ዘድፍኦም እቲ ናይ ነጎድጓድ ድምጺ እዩ ኣቦታትና ነቲ መለኮታዊ ናይ ነጎድጓድ ድምጺ ማለት እውን ናይ ኣቦ ምስክርነትን ምዝካር
ጨጉራፍ ከም ምሳሌ ይጥቀሙ። ጨጉራፍ ክጭድር ከሎ ድምፂ እግዚአብሔር ኣብ ከረን ታቦር ተሰምዐ ኢልና ክንሓስብ ይገብረና። ብተወሳኺ ድማ ጎይታና ኣብ ግዜ ሕማማቱ ዝተቐበሎ መግረፍቲ የዘኻኽረና። ካልኣይ መዝሙር ሆያ ሆየን ሙልሙልን ቆልዑ ኣብያተ ሰባት እናዞሩ ሆያ ሆየ ይብሉ። እዚ ካበይ መጸ? ደቀ መዛሙርቲ ኣብ ከረን ታቦር ነቲ ብርሃን ምስ ረኣዩ ብምድናቕን ብሓጎስን ተዋሒጦም ዝተፈላለዩ ቃላት ኣውፅኦም። ቆልዑ ድማ ነቲ ሰማያዊ ሓጎስን ምግላጽ ብመዝሙር ይገልጽዎ። ኣዴታትና ድማ ሙልሙል ኣዳልየን ነቶም ቆልዑ ይዕድላ። ስለምንታይ? ጎይታና ናብቲ ከረን ክድይብ ከለዉ ነቶም 3 ደቀ መዛሙርቲ ጥራይ እዩ ሒዙ ኸይዱ። እቶም ዝተረፉ 9 ኣብ ታሕቲ ናይቲ ከረን ኮይኖም ንጎይቶኦም ይጽበዩ ነበሩ። በቲ ግዜቲ ኣብቲ ከባቢ ዝነበራ ለጋሳት ኣዴታት ናይ ጎይታ ደቀ መዛሙርቲ ጠምዮም ክኾኑ ይኽእሉ እዮም ብምባል ባኒ እናሰንከታ መገብኦም። ሎሚ እውን ኣዴታትና ነቲ ታሪኽ ብምዝካር ናይ ጎይታ ደቀ መዛሙርቲ ኢኹም ብምባል ንህፃናት ሙልሙል ይዕድላ። ብመንፈሳዊ ትርጉም ድማ ሙልሙል እንጀራ ህይወት ዝኾነ ናይ ክርስቶስ ምሳሌ እዩ። ሳልሳይ ሽግ ምውላዕ ምሸት ኣብ ኣፍ ደገ ነፍሲ ወከፍ ገዛ ሽግ ይውላዕ። እዚ ድማ ብቐጥታ ነቲ ናይ ደብረ ታቦር ብርሃን ዝውክል እዩ። ኣብ ድቕድቕ ጸልማት ሽግ ክውላዕ ነቲ ከባቢ ኩሉ ከም ዘብርሆ ናይ ክርስቶስ መለከታዊ ብርሃን ድማ ናይ ሓጢኣት ናይ ድንቁርናን ሞትን ጸልማት ኣጥፊኡልና እዩ። እቲ ሽግ ነቲ ኣሮጊት ዘመን ወይም ክረምቲ ኣሕሊፍና ነቲ ሓድሽ ዘመን ብርሃን ወይም ደሞ ቆይዒ ምቕባልና የበስር። እዚ ሎሚ ዘለናዮ ህይወት ክኸውን ትምህርቲ ፈተውቲ ታሪኹን ባህሉን ርኢና ሕጅግና እዚ በዓል ነዚ ሎሚ ዘለናዮ ህይወት ንሓዳርና ንስራሕና ንውድቀትናን ንትንሳኤናን እንታይ ትምህርቲ ይህበና ዝብል ንርአ። ቀዳማይ ኣብ ህይወትኩም ለውጢ እንተደሊኹም ኣብቲ ጎልጎል ኾንኩም ኣይትጸበዩ። መንፈሳዊ ይኹን ስጋዊ ዓወት ዋጋ ይኽፍል እዩ። ነቲ ከረን ምድያብ ማለት ምጽላይ ማለት እዩ። ምጽዋም ማለት እዩ። ንግሆ ተንሲኻ ብትግሃት ምስራሕ ማለት እዩ። ሕማቕ ዓረኽቲ ምሕዳግ ማለት እዩ። ደኺሙኩም ዶ? ኣይፈልጥ እየ ግናኸ ኣብ ጫፍ ምስ በጻሕኹም እትርእይዎ ብርሃን ንኹሉ ናይ ድኻምኩም ረሃጽ የንቅጾ እዩ። ካልኣይ ናይ ህይወትኩም ትኽክለኛ ድምፂ ፈሊኹም ፍለጡ። ኣብዚ ዘመን ማሕበራዊ መራኸቢታት ኩሉ ሰብ ፈላጥ ኣብ ዝኾነሉ እዋን ናይ መን ድምፂ ኢኹም ትሰምዑ ዘለኹም? ነቲ ዘፍርሓኩም ናይ ሰባት ጠንቆላ ድዩ ወይስ ኣነ ምሳኻ እየ ዝብል ቃል እግዚኣብሔር? ንዕኡ ስምዕዎ ዝተባህለ ናይ ኣቦ ትእዛዝ ኣብ ልብኹም ጽሓፍዎ። ንግሁ ካብ ቴሌፎንኩም ቅድሚ ምጥማትኩም መጽሓፍ ቅዱስኩም ኣድምፁ። ሳልሳይ ክርስቶስ ኣብ ከረን ታቦር ከም ዝተለወጠ ንስኻትኩም እውን ሎሚ ክትልወጡ ትኽእሉ ኢኹም። ትማሊ ወልፊ ዝነበረኩም ሰረቕቲ ሓመይቲ ወይ ተስፋ ዝቆረጽኩም ክትኾኑ ትኽእሉ ኢኹም። ሎሚ ግና እቲ ናይ ደብረ ታቦር ብርሃን ውሽጥኩም ከብርሆ እንተፈቒድኩም ፍጹም ሓድሽ ሰብ ክትኾኑ ትኽእሉ ኢኹም። ራብዓይ ዝሃብኩምዎ ሳንቲም ዘይኮነስ ዘካፈልኩምዎ ፍቕሪ ሕሰብ። ኣዴታትና ነቲ ሙልሙል ክህባ ከለዋ ነቲ ባኒ ጥራይ ኣይኮናን ናይ ኣደነት ፍቕርን ምርቓትን እውን እዩ። ንስኻትኩም እውን ሎሚ ንደካማታት ኢድኹም ክትዝርግሑ ከለኹም ገጽኩም ከጸልመትኩም ከምቲ ናይ ውሂ ብርሃን ፍሽኽ ኢልኩም ኢኹም። ንወዲ ሰብ ካብ ገንዘብ ንላዕሊ ዘድልዮ ክብርን ፍቕርን ዝመልኦ ኣቀባብላ እዩ እሞ። ዝኸበርኩም ቤተሰብ ቻነል ናይ ሎሚ ናይ ደብረ ታቦር ጉዕዞና ኣብዚ ክንዛዝም። ድሕሪ እዚ ኩሉ ትምህርቲ ኣብ ልብና ሒዝናዮ እንኸይድ ሓደ ዓብዪ ሓቂ ኣሎ። በዓል ደብረ ታቦር ናይ ተዘክሮ ጥራይ ዘይኮነስ ናይ ተስፋ በዓል እዩ። ክረምቲ ከም ዝሓልፍ ደበና ከም ዘብቅዕ ናይ ፀሓይ ብርሃን ድማ ከም ዘበስር ዓብዪ ትንቢት እዩ። ሎሚ ኣብ ህይወትኩም ክረምቲ ኮይንኩም ክኸውን ይኽእል። ኣብ ገዛኹም ሓዘን፣ ኣብ ጅባኹም ስእነት፣ ኣብ ልብኹም ጭንቀት ሰፊሩ ክኸውን ይኽእል። ግናኸ ብስም እግዚኣብሔር እነግረኩም ኣለኹ እዚ ክረምቲ ክሕልፍ። እቲ ናይ ታቦር ጎይታ ነቲ ድንቂ ብርሃን ኣብ ህይወትኩም ይፈንጥቆ። ተዓጽወ ማዕጾኹም ይኽፈቶ። ብጭንቀት ዝማሰነ ልብኹም እንጀራ ህይወት ይመግብ። ናይ ገዛኹም ናይ ሓዳርኩም ናይ ጥዕናኹም ቡሄ የብርሁ። እዚ ዓሚቕ ትምህርቲ ንዓኻትኩም በረኸት ኮይኑ እንተረኺብኩም ንኻልኦት እውን ክበጽሕ ነዛ ቪድዮ ሼር ብምግባር ኣይትረስዑ። እግዚአብሔር እንተፈቂዱ ኣብ ቀጻሊ ብኻልእ ኣዝዩ ጠቓምን ህይወት ዝቕይርን መንፈሳውን ስነ ኣእምራውን ትምህርቲ ክንራኸብ ኢና። ሓደስቲ ቪድዮታት ክወፁ ብኡ ንብኡ ምእንቲ ክበጽሓኩም ንቻነልና ሰብስክራይብ ብምግባር ምልክት ቃጭል ምጥዋዕኩም
ኣረጋግጹ። ኣብዚ ትምህርቲ ኣየናይ ነጥቢ ንልብኹም ከም ዝተንከፎ ኣብ ታሕቲ ኣብ ኮመንት ጻሓፉለይ። ንነፍሲ ወከፉ ከንብቦ እየ። ጎይታይ ናይ ታቦር ብርሃን ኣብ ልብና ኣብርህ። ርሑስ በዓል ደብረ ታቦር ይግበረልኩም። ክሳብ ንራኸብ ብሰላም የጽንሐና።